سلام كبرات تختاتلتي يوتيوب شانل سينما سمرة لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم حلو ولدات مانشستر يونايتد ديفيد دهيا كسب 2023 ኣብ ኦልድ ትራፎርድ ዘጽንሑ ሓድሽ ውዕል ከቲሙሎም ዝወዲ 28 ዓመት ተጻዋታይ ናብ ጫፍ ጥርዚ ናይ ዝውሳኔ ክበጽሕ ዝኽኣለሉ ምኽንያት ኣብታ ጋንታ ማሞቕ ናይ ጸወታ ግዜ ይሕልፍ ብምህላዊ ዝነገረሉ እዚ ናብ 2011 ናብ ማንቸስተር ዩናይትድ ተጸንበረ ስፓኛዊ ሓላው ولدات 367 ጸወታታት ምስታ እንግሊዛዊት ጋንታ ኣካይዱሎም ብሓፈሻ ድማ ንጽዋዕ ፕሪምየር ሊግ FA ካፕ ሊግ ካፕ ዩኤፋ ኤሮፒያን ሊግ ኮሚኒቲ ሺልድን በብዓመቱ ኣትዒትዮም ድሕርቲ ክታም ምንባር ድማ ኖርዌጃዊ ኣሰልጣኒው ኦሊ ጉናር ሶልሻየር ምሳኹም ክጸንሕ ይደልየ ክብል ክገልጸለይ እንከሎ ብጣዕሚ ብኣንክሮ ተመሲጠም ብርግጽ ማ እትንኮ ዝበለጸ ሓላው ولدات ዓለምና ኣይጠለመናን ምሳና ኣብ ጸገማትና ብምውሳድ ድማ ክብርታትና ክመልስ ምዃኑ ዘይጠራጥር ሓቂ እዩ ዴቪድ ደህያ ዝወሰዶ ምርጫ ድማ ንብዙሓት ተጻወትቲ ናይታ ጋንታ ከይጸለዎም ከም ዘይተርፍ እዩ ዝግለጽ ዋጋ ማነ ናብ ልዕሊ 100 ሚልዮን ዓሪጉም ኣብዚ እዋን እዚ ዝበለጸ ተጻዋታይ ምዃኑ ኣመስኪሩ ዘሎ ተጻዋታይ ካብ ግዜ ናብ ግዜ ብዘመዝግቦ ዘሎ ሸቶታትን ብቕዓትን ብዙሓት ጋንታታት ክውንንኦ ብሂገን ርከባ እዚ ኣባል ሃገራት ጋንታ ሴኔጋል ግን ሊቨርፑል ወይ ሞት ክብል እዩ ብተደጋጋሚ ዝስማዕ ብሓፈሻ ድማ ንዓመት ስፖርት 2019-2020 ሊቨርፑል ብዘይ ዝኾነ ስዕረት ክትጓዓዝ ኣኽኢልዋ ብምህላው የማናይ ኢድ ናይታ ጋንታ ኮይኑ ንረኽቦም በዚ ከይኮነ ኣይተርፍን ድማ ናይ ቅድም ኣጥቃዒ እንግሊዛዊት ሊቨርፑል ጆን ኣንድሪጅ ፍጹም ክርዳእካ ዘይክእል ብቕዓት ልክዕ ምስ ተወዳዳሪ ዘይብሉ ተተኳሲ ሮኬት ክብል ወዲስዎሎም ንሱ ወሲኹ ምስ አይሪሽ ኢንዲፐንደንት ኣብ ዝገበሩ ዕላል ሊቨርፑል ንማነ ናብ መሸጣ እንተዳውሪዳቶ ሰፍ ዘይብል ገንዘብ ክትግሕጠሉ ምዃና ብርእሰ ተኣማምነት ገሊጹ እዩ ይኹን እምበር መሐመድ ሳላሕ ብዘይ ማነ እንታይ ይኹን ዝብል ግን ንድሕሪት ገዲፍካ ክትሪኦን ከለኻ ሊቨርፑል ዓብ ሃስያ ከጋጥማ እዩ ስለዚ ድማ ዝኾነ ይኹን እዚ ተጻዋታይ ዋላ እኳ ብዙሕ እቶት ዝህበካ እንተኾነ ኣነ ግን ኣብ ምርጫይ ተመርኪሰ ክሪኦን ከለኹም ነዚ ተጻዋታይ እናቀባጠርካ ንንውሕ ዝበለ እዋን ክትሕዞ ትምኒተዩ ክብል እቲ ናይ ቅድም ተጻዋታይ ሊቨርፑል ዝነበረ ጆን አንድሪጅ ብተዘዋዋሪ ኣተንቢሁ ንከም ክለባት ሊቨርፑል ሪያል ማድሪድን ማን ዩናይትድን ተጻወተ እንግሊዛዊ ማይክል ኦወን ወዲ 13 ዓመት ውላዱ ሓደ ካብ 10,000 ሰባት ዘጥቅዕ ሳሕቲ ዘጋጥም ናይ ዓይኒ ሕማም ብምሕማሙ ከምኡ ተጻዋታይ ክኸውን ከም ዘይክእል ተዛሪቦም ኦወን ወዱ ማለት ጄምስ ንረቲና ዘጥቅዕ ጀነቲካዊ ሕማም ተጠቅዕ ብምዃኑ ኩዕሶ ኣብ ቅድሚኡ ከይመጸት ክሪኣ ከም ዘይክእል በዚ ድማ ንኩዕሶ እግሪ ከም ዘይተፈጥረዩ ዝገልጽ ወዲ 45 ዓመት ዌልሳዊ ተጻዋታይ ራግቢ ነበር ጋሬት ቶማስ ብኤችአይቪ ካብ ዝልከፍ ዓመታት ከም ዝሕለፈ ተናሲሖም ነፍሱ ንኸጥፍእ ተደጋጋሚ ግዜ ከም ዝፈተነ ዝሓበረ ምስቲ ቫይረስ ኤችአይቪ ከም ዝነብር ዝሓበረ ቀዳማይ ብሪጣንያዊ ኮይኑ ዘሎ ቶማስ ኣብ 2009 ገይ ማለት ግብረ ሰዶመኛ ምዃኑ ገሊጹ ምንባሩ ኣይርስዕን ክለባት ባርሴሎናን ሪያል ማድሪድን ንብሉጽ ተኸላኸላይ ሊቨርፑል ቪርጊል ቫን ዳይክ ኣሰልጣኒኡ ዮርገን ክሎፕን ንሙናንተ በጉሰታት ይወስዳ ምህላውን ተገሊጹም ብኩነታት ኣሰልጣንተን ከም ዘይቀሰና ዝግለጻ ዘንክልተ ዓርሙሽሽ ክለባት ንዮርገን ክሎፕ ኣብ ራዳርን ዘእተኦ ቀዳማይ ኣሰልጣኒ ኮይኑሎም ኣካፋሊ ማንቸስተር ዩናይትድ ኔማንያ ማቲሽ ኣብ ተቐያሪ ወንበር ኮፍ ምባል ኣመና ኣጽሊዎ ምህላው ገሊጹም ኣብዛ ዓመት ድሕሪ መስበርቲ ፖል ፖግባ ንፈለማ እዋን ኣንጻር ሌስተር ሲቲ ንሜዳ ዝወረደ ማቲች ናብ ዩቬንቱስ ክኸይድ ከም ዝኽእል ክግለጽ ቀኒ እዩ እዚ ሰርቢያዊ ኣካፋሊ ዋላ እኳ ብውልቁ ተቆጢዑ ምህላው እንተገለጸ ኣሰልጣኒ ሶልሻየር ንንኣሽቱ ተጻወቲ ዝገብሮ ዘሎ እምነት ግን ሞጊሱ ኣሰልጣኒ ኒውካስል ስቲቭ ብሩስ ሊቨርፑል ኒውካስል ዩናይትድ ካብ ድሕሪ ተበጊሳ 3-1 ኣብ ዝተዓወተትሉ ናይ ቀዳም ጸወታ ንዝደመቐ ሮቤርቶ ፊርሚኒዮ ናይ ናዳ ቃላት ወስ ኣቢሉሎም ናጥቃዕቲ ሊቨርፑል ብሓፈሻ ዝናኣደ ናይ ቅድም ሓለቓ ጋንታ ዩናይትድ ስቲቭ ብሩስ ብፍላይ ግን ንፊርሚኒዮ ምስቲ ኣብ ዩናይትድ ምስ ተጻወተ ንጉስ ኦልድ ትራፎርድ ኤሪክ ካንቶና ከም መሳሰለዩ ተራእዮም
ግጥማት ሻምፒዮንስ ሊግ ኤሮፓ 2019-2020 ዝካየድ ቀዳማይ ናይ ምድብ ፀወታታት መጋረጂኡ ክቕንጥጥ እዩ። ካብ ምድብ 5 ክሳብ ምድብ 8 ተደላሊለን ዘለዋ ክለባት ድማ ኣማሲአን ፀወተአን ከካይዳየን። ምድብ 5 ናፖሊ ምስ ሊቨርፑል፣ ሳልስበርግ ምስ ጌንክ። ዕውቲ ሻምፒዮንስ ሊግ 2019 እንግሊዛዊት ክለብ ሊቨርፑል ናብ ሜዳ ሳን ፓውሎ ናፖሊ ኢጣልያ ተጓዒዛ ውድድራ ከተካይድ። እዘን ክልተ ጋንታታት ኣብ ቀረባ ዓመታት በተደጋጋሚ ክራኸባ ምጽንሐን ዝፍለጥ እዩ። ብቀረባውን ዝሓለፈ ዓመት ናፖሊ ነታ ጸኒሓ ዕውቲ ዝኾነት ሊቨርፑል ንኽትግልፋ ተቃሪባ ምንባራ ኣይርሳዕን። ኦስትሪያዊት ክለብ ሳልስበርግ አንጻር ቤልጅማዊት ክለብ ገንክ ዘካይዶ ፀወታ ነዘን ጋንታታት ዓቢ ኣገዳስነት ክህልዎ እዩ። እቲ ምንታይሲ ንዓርሞሽሽ ክለባት ሊቨርፑልን ናፖልን ሰጊረን ካብ ዝምድብ ክሓልፋ እንተኮይነን ናይ ግድን ኣብ ነፍሲ ወከፍ ፀወታ ዓወት ክሕተታ እየን። ኣብ ምድብ 6 ኢንተር ሚላን ምስ ስላቪያ ፕራግ፣ ቦሩሲያ ዶርትሙንድ ምስ ባርሴሎና። ዶርትሙንድን ባርሴሎናን ዘካይዶ ፀወታ እቲ ጽባሕ ምሸት ልዑል ግምት ተዋሂቦ ዘሎ እዩ። ዓመት መፀ ነዚ ውድድራት ክትዕወተሉ ትፅቢት ዝግበረላ ክለብ ባርሳ ብምምላስ ኮኸብ ኣጥቃዕያ ሊዮኔል ሜሲ ተደሪዓያ ንጀርመን ተበጊሳ ዘላ። ዶርትሙንድ ብወገና ብቐዳም ንሌቨርኩሰን ብ4 ሽቶታት ብምዕናው ተዳልያ ምህላዋይ ዝግለጽ። በአንቶኒ ኮንተ እናተዓሌት ተሐዲሳ ቀሪባ ዘላ ኢንተር ሚላን ንናይ ቼክ ሪፐብሊክ ስላቪያ ፕራግ ኣብ ሜዳ ጁዘፕ ሚያታ ዓዲማ ክትጻወት እያ። ኮንተ ኣብዚ ሕጂ ባርሳውን አንጻርና ክትጻወት ኣይትደሊና ክብል እዩ ተዳልዮም ምህላዎም ገሊጹ ዘሎ። እዚ ምድብ ሓደ ካብቶም ናይዚ ዓመት ዝሓየሉ ኮይኑ ምህላዊው ዝግለጽ። ኣብ ምድብ 7 ሊዮን ምስ ዘኒት ፒተርስበርግ፣ ቤንፊካ ምስ አርቢ ሌፕሺግ። ፈረንሳዊት ክለብ ሊዮን ኣብ ሜዳ ንሩስያዊት ዘኒት ክትዕድማ እያ። ፖርቱጋላዊት ቤንፊካ ብወገና ነታ ብቐዳም ኣብ ቡንደስሊጋ ምስ ባየር ሙኒክ ነጥቢ ዝተመቐለት ጀርመናዊት አርቢ ሌፕዚግ ዓዲማ ክትጻወት እያ። ኣብ ምድብ 8 ምስ ንሪኢ ኣያክስ ምስ ሊለ፣ ቸልሲ ምስ ባሌንሺያ። ተመጣጣኒ ብቕዓት ዘለወን ጋንታታት ዝተዳለወ ተባሃጊ ምድብ 8 በታ ዝሓለፈ ዓመት ኣደናቂት ዝነበረት ኣያክስ ኣምስተርዳም ዝቕለስ እዩ። ዝሓለፈ ዓመት ወሰንቲ ዝነበሩ ኮኸብ ተኸላኸላያን ሓለቓ ጋንታን ደሌኽትን ናብ ዩቬንቱስ ዝበለጸ ኣከፋፋሊ ኤውሮፓ ድማ ፍራንክ ዲዮን ናብ ባርሳ ከምኡውን ንምኩር ኣይስላንዳዊ ኣከፋፋሊ ሾን ናብ ጆኖዋ ዘፋኑት ኣያክስ ዋላ እኳ ናይ ዓሚ ሓይሊ ኣይሃለዋ ብመንስያ ተፃወታ በዳሂት ክትከውን ትፅቢት ኣሎ። ጽባሕ ድማ አንጻር ፈረንሳዊት ክለብ ሊልያ ክትገጥም። ተዓዋቲት ኢሮፒያን ሊግ 2019 ቸልሲ በቲ ኣብ 2012 መሪሕዋ ጽዋእ ሻምፒዮንስ ሊግ ዝዓተረ ተፃዋታያ ፍራንክ ላምፓር እናተመርሐት ኣብ ስታንፎርድ ብሪጅ ፈላሚ ናይዚ ዓመት ፀወታ ከተካይድያ አንጻር እስፓኛዊት ክለብ ባሌንሺያ። ንክልተ ዓመት ኣከታቲሉ ናብዚ ውድድር ዘሳተፋ ኣሰልጣኒያ ማርሴሊኖ ኣባሪራ ዘላ ባሌንሺያ ብባርሳ ድሕሪ ዝወረዳ ገፊሕ ናይ 5-2 ስዕረት እያ አንጻርታ ብተመሳሳሊ ውፅኢት ኣብ ፕሪምየር ሊግ ዝተዓወተት ቸልሲ ክትገጥም። ተጻዋታይ ክለብ ቸልሲ ብራዚላዊ ዊሊያን ቦርድ ክለብ ቸልሲ ንፍራንክ ላምፓርድ ግዜ ክህብዎ ፀውዖም። ኣብ ትሕቲ ፍራንክ ላምፓርድ ኣብ 4 ፀወታታት ዝተሰለፈ ብራዚላዊ ኮኸብ ኣብ መግለፂኡ ቦርድ እታ ክለብ ንዓላሚኡ ፍራንክ ላምፓርድ ከም ክለባት ማንሲቲን ሊቨርፑልን እኹል ግዜ ክህብዎ እዩ ፀዊዑ ዘሎ። ከም ዝፍለጥ ዊሊያን ኣብ ቸልሲ ብ4 ቀወምቲ ኣሰልጠንቲ ከምኡውን ን6 ኣዋርሕ ብጉስ ሂድንክ ከም ሰልጠነ ይፍለጥ። ላምፓርድ ሓደ ካብ ዝበለፁ ተፃወቲ ቸልሲን ከምኡውን ኣብ ኤውሮፓ ዝሰራዩ ብሉፃት ተፃወቱን ሓደ እዩ ክብል ዘረቡ ዝጀመረ ዊሊያን ቀፂሉ ብደገፍቲ እዛ ክለብ ፍቱው እዩ፣ ነዛ ክለቡን ፅቡቅ ገይሩ ዝፈልጣ ከም ዝመስለኒ ግዜ ክወሃቡ ኣለዎ ኢሉ። ፍራንክ ላምፓርድን ንቸልሲን ናይ ክለብ ቸልሲን ዝለዓለ ኣመዝጋቢ ሸቶ ምዃኑ ዝፍለጥ። እዚ ዓላሚ ምስ እዛ ክለብ ኣብ ዘካየዱ 5 ፀወታ ኣብ 2 ክዕወት እንከሎ ኣብ 2 ድማ ማዕረ ተፈላለዩ ኣብ ሓንቲ ድማ ስዕረት ምምዝጋቡ ይፍለጥ። ኣብ መወዳእታ እዚ ብክለብ ባርሳ ዝመጾ ጻውዒት ነጺጉ ምስ ዛ ክለብ ዝርከብ ብራዚላዊ ኣብዛ ክለብ ክጸንሕ ድሌት ኣለኒ፣ ብዕለይ ከብቅዕ 1 ዓመት ጌና ተሪፍንሎም፣ ነዛ ክለብ ምጽዋት ድማ ብጣዕሚዩ ደስ ዝብለኒ ክብል ዘረብኡ ደምዲሙ።
بمسرت كاب كالتشو ميركاتو زترخبه حبريتا زنصرم اتقدم معصاو مسغار تصاوتي ببزحات كانتاتات كهدن زصنحه انقساقسي اكال ايطالياويت كلوب لازيو سيرجيو ميلينكوفيتش سافيتش اب لازيو انتوسخ وان زصنحو علك اتو مدلاوات يقبر ملاو تفليتم زي سربياوي تصاوتاي مانشستر يونايتد لعلمانم تقداسمنت يحجيراتو النيرام شيحكوا اب شقررا زنبرت لازيو دما بز حدش تخفيت زلو سممع نس تصاوتاي ننوح زبله مالت كاب 5 كساب 6 عامت مساك تصنح وعل كم تأتو يقلص علوم خبركم تخطاتلتي يوتيوب شانل سينما سمرة نمكتالكم إن مسجنا نلوم معلتي أدالنا لكم زنبرنا سبورتها وتحسسات أبزازيمنا لنا أبقى علي بخالق حابريتات كساب نرخب نخلنا ببزلنا سلام انتعنان